እዚአን ኣርባዕተ ነጥብታት እንድሕር ደድልያና ኮይነን ስንና ክፅዕድወልና፣ ግልፃንና ፅቡቅ ክኸውን፣ ኣፍና ጥዑም ጨና ክህልዎ እዛ ቪድዮ ብምሉእ ትሕዝቶ ሒዘልኩም መፅእ ኣለኹ እሞ። ሰላም ሰላም ክቡራት ተኸታተልቲ ናይዛ ቻነለይ፣ ከመይ ኣለኹም? ደሓን ዲኹም? ሳባ እየ። ሎማዓንቲ ከዓ ሓዳሽ ቪድዮ ሒዘ መፅእ ኣለኹ። ኦይል ፑሊንግ ማለት እንታይ ማለት እዩ? እንታይ ዓይነት ጥቕምታት እዩ ዘለዎ? ሳይድ ኢፌክት ከለዎ ድዩ? ከመይ ጌርና ንጥቀመሉ? ኣነ ከዓ ካብቲ ዝረኣኹ ከዓ ካብቶም ክሬካ እንታይ ፈትዮ ዶ ኣይፈተኹን ከዓ ክኸውን ዝብል ነጥብታት ክንርኢ ኢና። እዛ ናይ ሎማዓንቲ እዚኣ መፅእ ዘለኹ ቪድዮ ኣዝያ ፅብቕቲ ጠቃሚት ኢለ ዝሓሰብኳ ቪድዮ እየ ሒዘልኩም መፅእ ዘለኹ። ናይ ሎማዓንቲ ከዓ ብዛዕባ ጥዕና ስኒ ኢና ክንዛረብ። ናይ 5 ደቂቕ ፃዕሪ ኣብ መዓልታዊ ንጥፈታትና ንገብሮ ኮምፕሊትሊ ናይ ስንና ጥዕና ክቕይሮ ከም ዝኽእል ሲ ንፈልጥ ዲና? ንፈልጥ ዲና? ኣነ ስለ ዘይፈልጥ ዝነበርኩ እየ፣ ደስ ኢላትኒ፣ ኤክሳይትድ ኮይነ ሒዝያ መፅእ ዘለኹ። ናይ ሎማዓንቲ ንዛረበሉ ንጉስ ናይ ዘይቲ ኢና ክንብሎ፣ እዚ ኮኮናት ኦይል ማለት እዩ። እዚ ኣብ ዘይኣትዎ የብሉን፣ ኣብ ዘይኣትዎስ የብሉን ማለት እዩ። ብዛዕባ ፀብሒ ተደሊና ኮኮናት ኦይል ክንገብር ንኽእል ኢና። ቴስቱ ቁርተይ ስትሮንግ ስለ ዝኾነ ብዙሕ ኣነ ይፈትዎን እየ። ግን ተጠቂመሉ ዝፈልጥ እየ፣ ፈቲነ ይፈልጥ እየ ማለት እዩ። ብዛዕባ ጨጉሪ ኤቭሪባዲ ብዛዕባ ጨጉሪ ዝዛረብ ኮኮናት ኦይል ፍሉጥ ዘይቲ እዩ። ብዛዕባ ስንኸ ክዛረበሉ ሰብ ሰሚዕና ንፈልጥ ዶ? ኣነ ኣብዚ ቁሩብ ኣዋርሓት እየ ፈሊጠ። ስነይ ከምቲ ዝደልዮ ይፅዕዱ ስለ ዘይነበረ እንታይ እየ ክገብር ኢለ እንዳሓሰብኩ ከለኹ፣ ሳላ ዩቱብ ሳላ ጎግል ሰርች ምስ ገበርኩ ብዛዕባ ኮኮናት ኦይል ብዙሕ ብዙሕ ጥቕምታት ፈሊጠ ማለት እዩ። ንዓኹም ከዓ ሸር ክገብረኩም ኣዝዩ ስለ ዝጠቐመኒ ደስ ስለ ዝበለኒ ክሳብ ሕጂ ኣብ ተጠቂመሉ ዘለኹ ግዜ ማለት እዩ። እዚኣስ ኩሉ ሰብ ክፈልጥ ኣለዎ ኢለ ስለ ዝሓሰብኩ እየ እዛ ቪድዮ ሒዘያ መፅእ ዘለኹ። ብኩሉ መልክዕ እዩ ዘሎ፣ ኩሉ እየ ሒዘ መፅእ ዘለኹ ኣነ፣ ዋላ በዚ እውን ኣለኩም ንካልእ ግዜ ማለት እዩ። ዋላ ንስንኹም ተዘይገበርኩሞ ክሰትይዎ፣ እቲ ውሽጢ ስጉኡ ከዓ ክትበልዕዎ ተደሊኹም ብከምዚ መልክዕ እውን ኣለኩም። ኮኮናት እዚ ዝመስል ነቶም ዘይትፈልጥዎ ኮኮናት ማለት እዩ። እዚ እቲ ኣብ ዘይቲ ተቐይሩ ዘሎ እዚ ዝመስል ዋግኡ ከማን ፌር እዩ። ክትገዝኦ ተደሊኹም ኣብ ድኳናት። ኦይል ፑሊንግ ዝበሃል ሲ እንታይ ማለት እዩ እንድሕር ኢልክን፣ ከመይ እዩ ክገብሮ እንድሕር ትብላ ኣለኽን፣ ስኒ ምጉጭጓጭ ማለት እዩ። ወላ ሓንቲ ትርጉም የብሉን። ከይበሓጥካስ ትጉጭጉጮ ማለት እዩ። ንደስ ዝበለካ ግዜ ተፅንሕ ተለካ ካብ 5 ደቂቕ ክሳብ 20 ደቂቕ። ኣነ ኢንጆይ እየ ዝገብሮ። ጉጭጉጮ ከለኹ ነዊሕ የፅንሕ እየ ኣብ ስነይ ማለት እዩ። ክሳብ 20 ሚኒትስ ዝፀንሕ ክኸውን እዩ። እንዳሰራሕኩ ከለኹ ድየ ወይ ንጎ ኮፍ ኢለ ከለኹ ቴሌፎን እንዳረኣኻ ዲኻ ገለ ክትገብሮ ትኽእል ኢኻ። እቲ ቴስቱ ብፍላይ እንድሕር ፈቲኹንኦ ኣነ ብጣዕሚ ደስ ኢልኒ እየ ዝገብሮ። ምናልባሽ ክፀልኦ ስለ ትኽእላ ግን ቸክ ግበርኦ። እዚ ኮኮናት ኦይል ብምንታይ ተመርፂ? ካልእ ዓይነት ዘይቲ እውን ክንገብር ንኽእል ኢና። ኦሊቭ ኦይል ክንገብር ንኽእል ኢና። ፈርግን እየ ብዝደሓን ዝኾነ ዓይነት ዘይቲ ትጥቀም ትኽእል ኢኻ። እዚ ግን ብምንታይ እዩ ሰብ ዝመርፆ እዚ ኮኮናት ኦይል ማለት እዩ? ናቱ ማይልድ ዝኾነ ቴስት እዩ ዘለዎ። ከም ዝበልኩኹም ቴስቱ ብጣዕሚ ደሸግር ኣይኮነን። ዛትስ ዋይ እዚ ሰብ ዝመርፆ ማለት እዩ። እዚ ኦይል ፑሊንግ ሕጂ ኢና ንሕና ብኢንተርነት ስለ ንሪኦ ዘለና እምበር፣ እዚ ኣዩርቬዲክ ፕራክቲስ ዝበሃል እዞም ኣንሸንት ናይ ቀደም ዝጥቀምሉ ዝነበሩ ኢንድያን ማለት እዩ። መዓት መዓት ፈውሲ፣ ባህላዊ ፈውሲ እዮም ዝገብሩ ንሶም ማለት። እዚ ጥቕምታቱ ብዛዕባ ውርድ ኢና ብዛዕባ ካልእ መዓት ቅድሚ ሰብ ቅድሚ እቲ ሕክምና ሕጂ በፂሕዎ ዘሎ እዮም በፂሖሞ ይጥቀሙሉ እዮም ከዓ፣ ካብኡ እዩ ዝመፀ ማለት እዩ። ኣንሸንት ፕራክቲስ ካብ ቀደም እዮም ዝገብርዎ ነይሮም ንሶም ማለት እዩ። ኣነ ብዛ ወገነይ ሕጂ እየ ዝፈልጥ ዘለኹ እምበር ሓድሽ ኣይኮነን። ኣነ እየ ዝሕድሸና ዘሎ እምበር ሓድሽ ኣይኮነን እቲ ፕራክቲስ። እዚ ከዓ ነቲ ኣብ ኣፍና ዘሎ ቶክሲን ነገራት ሪሙቭ ገይሩ ነቲ ናትና ኦቨርኦል ሄልት ናትና ናይ ጥዕና ናይ ስንና ኢምፕሩቭ እዩ ዝገብሮ ማለት እዩ። መጀመርያ ጥቕሙ ጥዑም ጨና ኢልና ምሽ ዶ? ኣብ ኣፍና ሕማቕ ጨና ንክህልወና ዝገብሩ ባክተርያ ኣለዉ። ሕማቓት ባክተርያ ኣለዉ፣ ፅቡቓት ንዓና ዝጠቕሙና ባክተርያ ከዓ ኣለዉ ኣብ ሙሉእ ነብስና ማለት እዩ። እቲ ናይ ኣፍና ከዓ ከምኡ ኣለዉ። ሕጂ እዚ ኮኮናት ኦይል ኣንቲባክተርያል ፕሮፐርቲ ዝበሃል ኣለዎ ማለት እዩ። ኣብቲ ናቱ ንሶም ባክተርያ ሕማቕ ባክተርያ ዝኾኑ ከዓ ሪሙቭ ገብሮ እሞ እቲ ኣፍና ከዓ ጥዑም ጨና ንክጨኑ ይገብረና ማለት እዩ። መፅናዕትን ገለን ዝገበሩሉ እዩ፣ ብሳይንስ ዝተደገፈ እዩ። ኣብ ናይ 2016 ገለ መፅናዕቲ ኣሎ። ዲቴይል ኣቲኽን ክትሪኦ ተደሊኽን ብዛዕባ ኦይል ፑሊንግ ክትሪኦ ትኽእላ ኢኽን፣ ብዛዕባ እቲ ጨና ከመይ ገይሩ ከም ዝሕግዞ ማለት እዩ። ካልእ ከዓ እንታይ ዝሕግዘና ኢልና? ስንና መፃዕደዊ ወይ ከዓ ስንና ንክፅዕዱ እዩ ዝሕግዘና ኢልናዮ። እዚ ከዓ ከመይ ገይሩ እዩ ዝገብሮ? ከምዚ ብሊች ነገር ወይ ከዓ ከምዚ በረኪና ንገብረሉ ኣብ ክዳን ክንሓስቦ ከለና ቀልጢፍ ይኮነ ቦግ ዘብሎ ማለት እዩ። ከምዚ መፃዕደዊ ስኒ ክንገብር ከለና ማለት እዩ። እዚ ግን ድሕሪ ታይም ግዜ ብግዜ ማለት እዩ እቲ ዘለና ኣዚትና ላብዚ ብጫ ብጫ ዝኸውን ነገር ምሻሎ ድሓር ምስ በለ ከምኡ ዋላ ንዕኡ ከዓ ብቁሩብ ይኣልዩ እዩ ዝብል ዘሎ ማለት እዩ፣ እቲ መፅናዕቲ ማለት እዩ። ድሕሪ ግዜ ኢኻ እቲ ለውጢ ግን ትሪኦ። ከም ሳልሳይ ከዓ ናትና ግርፃን ጥዑይ ንክኸውን እዚ ብምንታይ እዩ ዝገብሮ? ኮኮናት ኦይል ብናቱ ባህሪ ኣንቲ ኢንፍላመቶሪ ወይ ከዓ ፀረ ነድሪ ኣለዎ ማለት እዩ። ሽዑ ዝኾነ ሕማም ከይመፀ ከሎ ብኣገኡ ነቲ ናትና ግርፃን ጥዑይ ከም ዝኸውን ስለ ዝገብሮ እቲ ናትና ዝመፀና ሕማም ናይ ስኒ ዝኾነ ነገር ከዓ ይከላኸል እዩ ዝብል። ራብዓይ ከዓ ኢምፕሩቭ ኦራል ሄልዝ፣ ብምሉእ ሙሉእ እቲ ናይ ኦቨርኦል ናትና ናይ ኣፍና ጥዕናስ ጥዕና ዘለዎ ከም ዝኸውን ከዓ ይገብሩ። ነቶም ሕማቃት ባክተርያ ስለ ዝቐትሎም ዘሎ ዝኾነ ነገር ኢንፌክሽን ዘምፁ ማለት ዝኾነ ካቪቲ ዝኾነ ዝተኸፈተ ነገር ደምፁ ዘሎ ስለ ዝቐትሎም ዘሎ ኣብ ስንና ዝፍጠር ማለት እዩ። ንሕሳኽ ድዩ ናይ ግርፃና ነገር ድዩ ኩሉ ነገር እንድሕር ተዓርዩ ናይ ኣፍና ጨና ድዩ ኩሉ ተተዓርዩ ንዕኡ ነገር ንኸይንረክብ ወይ ከዓ ከምኡ ከይንሓምም ቀዲሙ ይከላኸለልና ኣሎ ማለት እዩ። ስለዚ ብጠቕላላስ ናትና ጥዑይ ስኒ ንክህልወና ይገብረና ኣሎ ማለት እዩ። ከመይ ጌርና ኢና ክንጥቀመሉ? ኦኬ፣ ጥቕሙስ ፈሊጥና ኢና፣ ከመይ ጌርና ክንጥቀመሉ እንድሕር ኢልክን ከዓ መጀመርያ ከም ትሪእኒ ዘለኽን እቲ ኮኮናት ኦይል ከዳልዎ እየ። እቲ ኮኮናት ኦይል ኣብ ካስኮ ክትገዝኦ ትኽእላ ኢኻ፣ ናብ ኩሉ ድኳናት ኣሎ፣ ግን ገጅፈት ከም ተደገፈ ንኻልእ እውን ስለ ትጥቀመሉ ኣብ ካስኮ ብሕሱር ኣለክን። ሓንቲ ማንካ ጣውላ ኣብ ኣፈይ ኣእትየ ክጉጭጉጭ ማለት እዩ። ከምቲ ዝበልኩኽን ኣቐዲመ ን5 ደቂቕ ክሳብ 20 ደቂቕ። ናብ ማይ ነገር ዝኽእል ማለት እዩ። መጀመርያ ከምዚ ክብድ ዝበለ እዩ ዝኸውን ክትጉጭ ከለኻ፣ ከምዚ ክትብሎ ከለኻ ከምዚ ከቢድ ነገር ትረአ። ዳሕራይ ግን ከም ማይ ነገር እዩ ዝቕየር። ክሳብ ከምኡ ዝኸውን የፅንሖ ኣብ ኣፈይ ማለት እዩ። ዳሕራይ ከዓ ደገ ተውሒጥካዮ ርስሓት ናይ ኣፍካ ስለ ዝውሕጦ ዘለኻ ሽዑ ኣብ ደገ ኢኽን ትፍ ትብልኦ ማለት እዩ። ኣብ እንዳ ጓሓፍ ክትቕምጦ ትኽእላ ኢኽን፣ ምኽንያቱ ዘይቲ መሊሱ ስለ ዝምለስ ስለ ዝሓፍስ ሽግር የብሉን። ኣብ ሸቓቅን ግን ኣይትግብርኦ ከይዓፅወልክን ማለት እዩ። ጉድኣት ከ ኣለዎ ዶ ንዝብል ሕቶ ከዓ ጉድኣት ብዙሕ የብሉን፣ ግን ከም ዝበልኩኽን እንድሕር ጎጭጊጭክን ንውሽጢ እቲኽንኦ ግን ጉድኣት ግን ይኽእል እዩ። ምኽንያቱ ርስሓት ስለ ዝውሕጣ ዘለኽን። ካልእ ግን ብዙሕ ጉድኣት ኣለዎ ኢለ ይሓስብኒ። ንሓንቲ ሰሙን እሞ ፈትንኦ፣ ተፈቲኽንኦ ትቕፅልኦ፣ ተደይፈቲኽንኦ ከዓ ትገድፎ። እዛ ናይ ሎማዓንቲ ቪድዮ እዚኣ ትመስል ከዓ ሃባኒ ኢኽን ከመይ ረኺብክንኦ፣ ፅቡቕ ዶ ትብልኦ፣ ትፈልጣ ነይርክን ዲኽን ብዛዕባኡ ሓድሽ ድዩ ንዓኽን? ርእይቶ ሃባኒ ኢኽን፣ ኮመንት ግበራለይ ኢኽን፣ ሸር ግበራለይ ኢኽን። ቪድዮ ብኻልእ ትሕዝቶ ክሳብ ንመፅእ ከዓ ሰሰናዩ ንዓኹም። ባይ ባይ።